ሓደ ካብ ጠንቅታት መኻንነት ደቂ ተባዕትዮ ይፈልጥ ዶ? ኩሉ ግዜ ውዑይ ሻወር ምሕጻብ፣ ሳውና፣ እስቲም ባዝ ከምኡ'ውን ላፕቶፕ ነዊሕ እዋን ኣብ ሕቑፊ ኣቐሚጥካ ምጥቃም ንመኻንነት ከም ዘጋልጽ ምፍራይ ዘርኢ ተባዕትዮ ስፐርም ካብቲ ንውር ናይ ሰውነት ሙቐት ቁሩብ ዝዝሓለ ኩነታት ይድልዮም። ኩሉ ግዜ ንሓያል ሙቐት ምቅላዕ ምፍራይ ዘርኢ ስፐርም ክትዓነቐፍ ይገብር። መኻንነት ኣሎ ዝበሃል ንትሕቲ 35 ዓመት ዝዕድሚአን ደቂ ኣንስትዮ እንተወሓደ ንሓደ ዓመት ስሩዕን መከላኸሊ ዘይብሉን ፆታዊ ርክብ እናገበርካ ክትጠንስ ዘይምኽኣል ከምኡ'ውን ንልዕሊ 35 ዓመት ዝዕድሚአን ደቂ ኣንስትዮ ን6 ወርሒ ስሩዕን መከላኸሊ ዘይብሉን ፆታዊ ርክብ እናገበርካ ክትጠንስ ዘይምኽኣል እዩ። ስሩዕ ፆታዊ ርክብ ዝበሃል ኩሉ ግዜ ኣብ ሰሙን ካብ 2 ክሳብ 3 መዓልቲ ፆታዊ ርክብ ምፍጻም እዩ። መኻንነት ንደቂ ተባዕትዮን ደቂ ኣንስትዮን ከጥቅዕ ዝኽእል ኮይኑ ግዝያዊ ወይ ነባሪ ሕማም ክኸውን ይኽእል። ብደረጃ ዓለም ካብ 8 መጻምድቲ ወይ ሰብ ሓዳር ኣብ ሓደ መኻንነት የጋጥም። ብዙሕ ሰብ መጻምድቲ ወይ ሰብ ሓዳር ውሉድ ክወልዱ እንተዘይኽኢሎም እቲ ጸገም ካብ ሰበይቲ ጥራሕ ዝመጽእ ይመስሎም። ይኹን እምበር እቲ ሓቂ ካብኡ ዝረሓቐ እዩ። ብመሰረት ሕክምና መጽናዕትታት ካብቲ ዘጋጥም ናይ መኻንነት ጸገማት ኣስታት 40 ክሳብ 50 ሚእታዊ ዝኾኑ ምኽንያታት መኻንነት ምስ ሰብኣይ ዝተተሓዙ እዮም። እዚ ማለት ሰብኣይ እኹል ወይ ጥዑይ ዘርኢ ከፍሪ እንተዘይኽኢሉ ወይ እቲ ዘርኢ ብግቡእ ክንቀሳቐስን ክጓዓዝን እንተዘይኽኢሉ መኻንነት የጋጥም።